በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ስድራ እግዚአብሔር ከመይ ሓዲርኩም? አሜን። ልዑለ ባህሪ እግዚአብሔር አምላኽና ስሙ ንዘለዓለም ይኽበር ይመስገን። ይተአየን መልአከ እግዚአብሔር አውደሙ ለእለ ይፈርህዎ ወያድህኖሙ ጣኢሙ ወታኢምሩ ከመሄር እግዚአብሔር። መዝሙር ዳዊት መዝሙር 34 ቁጽሪ 7 ናይ እግዚአብሔር መልአኽ ኣብ ዙርያቶም ንእግዚአብሔር ዝፈርሑ ሰባት ይሰፍር፣ ካብ ዝገጥሞም ድንገት ከዓ የናግፎም። እግዚአብሔር ከመይ ዝበለ ሰናይ ከም ዝኾነ ረአይዎ ተዓምዎ ኢሉ ነቢየ እግዚአብሔር ቅዱስ ልበ አምላክ ዳዊት ስለ ናይ እግዚአብሔር ርህራሄን ምሕረትን ናይ እግዚአብሔር መላእክቲ ከዓ ኣብ ደቂ ሰባት ስለ ዘለዎም ሓለዋን ረድኤትን ተነብዩ። እንኳዕ ብሰላም ናብዚ ዓቢ ክብረ በዓል ኣብፅሓና። ሎሚ ቅዱስ ሚካኤል ዕለት 12 ሰነ ዝኽበረሉ ዓቢ ክብረ በዓል እዩ። መጀመርያ ቅዱስ ሚካኤል መን እዩ ክንርኢ ኢና። ቀፂልና ከዓ ስለምንታይ ቅዱስ ሚካኤል ክብረ በዓሉ ኣብ ሰነ 12 ሕዳር 12 ይኽበር ክንርኢ ኢና። ከም ፍቓድ እግዚአብሔር አምላኽ እግዚአብሔር እዩ ዘስተምህር፣ ንኹላትና ምስጢሩ ይግለጸልና። ቅዱስ ሚካኤል ናይ ስሙ ትርጉም መኑ ከመ እግዚአብሔር መኑ ከመ አምላክ ማለት እዩ። ናይ ቅዱስ ሚካኤል ናይ ስሙ ትርጉም ከም እግዚአብሔር ዝበለ መን ኣሎ፣ ከም አምላኽና ዝበለ መን ኣሎ ማለት እዩ ናይ ስሙ ትርጉም። ኣብ ኦሪት ዘፀአት ምዕራፍ 23 ካብ 20 ክሳብ 23 ኣብ መንገዲ ክሕልወካ ናብቲ ዘዳለኽዎ ቦታ ድማ ክእትወካ እነሆ መልአኸይ ቀቅድሜኻ እልእኽ ኣለኹ። እዚ ቃል እዚ ዝተዛረበ እግዚአብሔር አምላኽና እዩ። እዚ ቃል እዚ ዝንገሮ ዘሎ ከዓ ሊቀ ነቢያት ኣቦና ቅዱስ ሙሴ እዩ። ኣብ ቅድሚኡ ተጠንቀቕ ድምፁ ከዓ ስማዕ እምቢ ኣይትበሎ ስመይ ኣብኡ ተሰይሙ እዩ እሞ ይብል። ቅዱስ ሚካኤል ደቂ እስራኤል ካብ ግብፂ ወፂኦም ናብታ እግዚአብሔር አምላኽ ንኣቦታቶም ዘተስፈዎም ናብ ከነዓን ኣብ ጉዕዞ ኣብ ዝነበሩሉ ግዜ እግዚአብሔር አምላኽ ንደቂ እስራኤል ክመርሖም ካብ ጸላእቶም ክከላኸለሎም ከይቆሩ ከይጠምዩ ከይጸምኡ ኣብ ጉዕዞኦም ኩሉ መታን ክረድኦም ቅዱስ ሚካኤል ምስኦም ከም ዝጓዓዝ ገይሩ እግዚአብሔር። ንሙሴ እግዚአብሔር መልአኸይ ቀቅድሜኻ እልእኽ ኣለኹ ንምንታይ መታን ናብቲ ኣነ ዘዳልኹልኩም ርስቲ ንኣቦታትኩም ተስፋ ገይረ ዝሃብክዎም ናይ ተስፋ ምድሪ መታን ከእትወኩም። ስለዚ ቀቅድሜኻ ንዝኸይድ ዘሎ መልአኽ ግን ኣብ ቅድሚኡ ተጠንቀቕ፣ ድምፁ ከዓ ስማዕ እምቢ ኣይትበሎ ንምንታይ ስመይ ኣብኡ ተሰይሙ እዩ እሞ ኢልዎ። በዚ ናይ ቅዱስ ሚካኤል ስም ናይ እግዚአብሔር ትርጓሜ ስም ከም ዝሓዘ ንርዳእ ስድራ እግዚአብሔር። ካልእ ቅዱስ ሚካኤል በዓሉ ንኽርዳእና ማንነቱ እውን ክንፈልጥ ኣለና ስድራ እግዚአብሔር። ቅዱስ ሚካኤል ብዙሕ ጸጋ ዘለዎ መልአኽ እዩ። ቅዱስ ሚካኤል መጀመርያ ናይ ቅዱሳን መላእክቲ ከም ስሙ ሊቅ እዩ። ናይ ቅዱሳን መላእክት ሓለቃ እዩ።
ኣብ መልእክተ ይሁዳ ሐዋርያው ቅዱስ ይሁዳ ምዕራፍ 1 ቁጽሪ 9 ግናኸ ሚካኤል ሊቀ መላእክት እውን ብዛዕባ ሬሳ ሙሴ ምስ ዲያብሎስ ክከራኸር ከሎ እግዚአብሔር ይግናሕካ ዳኣበሎ እምበር ክግስጾ ኣይፈተወን ብጸርፊ ክኹንኖ ኣይደፈረን ይብል። ሚካኤል ናይ ቅዱሳን መላእክት ሓለቃ ምዃኑ ሐዋርያው ቅዱስ ይሁዳ ይነግረና ኣሎ። ነቢይ እግዚአብሔር ዳንኤል እውን ኣብ ትንቢቱ ምዕራፍ 10 ቁጽሪ 13 ሚካኤል ሓደ ካብቶም ሊቃነ መላእክት ክሕግዘኒ መጸ ይብል። መላእክት ብባህሪኦም ንእግዚአብሔር ብዘይምቁራጽ ዘገልግሉ ንደቂ ሰባት ከዓ ካብ እግዚአብሔር ተላኢኾም ዝሕግዙ ዝራድኡ ዘሰንዩ ካብ ክፉእ ነገር ኩሉ ዝከላኸሉ እዮም ስድራ እግዚአብሔር። ነዚ ዳንኤል ሚካኤል ሓደ ካብቶም ሊቃነ መላእክት ክሕግዘኒ መጸ ይብል። ራእይ ዮሐንስ ምዕራፍ 18 ቁጽሪ 1 እውን ብድሕሪ እዚ ዓብ ስልጣን ዘለዎ ካልእ መልአኽ ካብ ሰማይ ክወርድ ከሎ ረኣኹ ይብል። ብናይ ክብሩ ነጸበራቕ ከዓ ምድሪ በረኸት። ዓቢ ስልጣን ዘለዎ ካልእ መልአኽ ካብ ሰማይ ክወርድ ከሎ ረኣኹ። መላእክት ኣብ ነንሓድሒዶም ዝተዋሃብዎ ስልጣን ኣለዎም። ኣብ ልዕሊ ፍጥረታት ዝተዋሃብዎ ስልጣን ከዓ ኣለዎም። ገሊኦም ኣብ ልዕሊ ፍጥረት ሰብ ሩህሩሃት ከም ምዃኖም መጠን ኣብ ደቂ ሰባት ዝተሸሙ ኣብ ልዕሊ ደቂ ሰባት ስልጣን ዘለዎም ኣለዉ። ገሊኦም ኣብ ዝናማት፣ ገሊኦም ኣብ ብርሃናት፣ ገሊኦም ኣብ ነፋሳት። መላእክት ኣብ ፍጥረታት ኩሉ በብኽሽየሙሉ ዝግብኦም ስፍራ እግዚአብሔር ኣምላኽ ሸይምዎም ይስድራ እግዚአብሔር። ንምንታይ? ንእግዚአብሔር ኣመስጊኖም ፍጥረት ናይ እግዚአብሔር ከዓ ዝረድኡን ዘገልግሉን ዝምግቡን ስለ ዝኾኑ ስድራ እግዚአብሔር። ካልኣይ ቅዱስ ሚካኤል መልአከ ኃይል ይበሃል። መልአከ ኃይል ይበሃል። ናይ ዮሐንስ ራእይ ምዕራፍ 12 ቁጽሪ 7 ኣብ ሰማይ ከዓ ውግእ ኮነ። ሚካኤልን መላእኽቱን ከዓ ነትገበል ተዋግእዎ፣ እትገበልን መላእኽቱን ድማ ተዋግእዎም እንተኾነ እትገበልን መላእኽቱን ተሰዓሩ ይብል። ቅዱስ ሚካኤል ሓያል መልአኽ እዩ። ቅዱስ ሚካኤል ኣሸናፊ መልአኽ እዩ። ቅዱስ ሚካኤል ተዋግኢ መልአኽ እዩ ስድራ እግዚአብሔር። ቅዱስ ሚካኤል ክዋጋእ ከሎ ግን ዝስዕር ዘሸንፍ ኣምላኽ እዩ። ቅዱስ ሚካኤል ምስናቱ ነገድ ምስቶም ከምኡ ዝመሰሉ ንጹሓት መላእክቲ ኮይኑ ንዲያብሎስን ንሰራዊቱን ኣብ ሰማይ ተዋጊእዎም። ዲያብሎስ ኣነ ፈጣሪኹም ኢሉ ነቶም ዘስሕቶም መናፍስቲ ከምኡ ዝበሰሉ ምሰስሓተ ቅዱስ ሚካኤል ነዚ ብትዕግስቲ ክሓልፎ ስለ ዘይከኣለ ነቲ ፈጣሪ ዘይኮነ ክንሱ ፈጣሪ ዝበለ ዲያብሎስ ምስ ሰራዊቱ ተዋጊእዎ። ቅዱስ ሚካኤል ከዓ ኣሸኒፉ ስድራ እግዚአብሔር። ሳልሳይ መጋብየ ብሉይ ይበሃል ቅዱስ ሚካኤል። መጋብየ ብሉይ ይበሃል። እግዚአብሔር ኣምላኽ ንደቂ እስራኤል ካብ ግብፅ ምስ ኣውፅኦም ናብቲ ነቦታቶም ዝሃቦ ናይ ተስፋ ምድሪ ንከነኣን ክወስዶም ከሎ ኣብ መንገዲ 40 ዓመታት እዮም ተጓዒዞም። ኣብዚ ዝኸድዎ ዝነበሩ ጉዕዞ ከሰንዮም ዝኽእል መልአኽ ሂብዎም። ኣቐዲመ ዝነገረኩም ዝነበርኩ እዚ መልአኽ እዚ ቅዱስ ሚካኤል እዩ። ቅዱስ ሚካኤል ንደቂ እስራኤል ቀትሪ ቀትሪ ፀሓይ ከይኾኖም ብደመና ጋሪዱ የሰንዮም ነሩ፣ የጓዕዞም ነሩ። ለይቲ ለይቲ ጸልማት ከይኾኖም ብዓምደ ብርሃን ተኺሉ ብብርሃን ይወስዶም ነሩ። ከይዕንቀፉ ጸላእቲ ከይገጥምዎም ከይወድቁ ብብርሃን ይመርሖም ነሩ። ዘመረሆሙ መዓልተ በደመና ወኩሎ ሌሊተ በብርሃን እሳት ይብል ናይ ቤተ ክርስቲያን ሊቅ። ስለዚ ቅዱስ ሚካኤል መጋብየ ብሉይ ይበሃል። ንደቂ እስራኤል ሙሴ ንእግዚአብሔር ለሚኑ መና ኣዝኒቡ ክምግቦም ከሎ ቅዱስ ሚካኤል ኣሎ። ንደቂ እስራኤል ሙሴ ኮኺ ሃሪሙ ጽሩይ ማይ ከስትዮም ከሎ ቅዱስ ሚካኤል ኣሎ። ኣብ ጉዕዞኦም ኩሉ ዘሰነዮምን ዝምግቦምን መልአኽ ስለ ዝኾነ መጋብየ ብሉይ ተባሂሉ። ራብዓይ መልአከ ምህረት ይበሃል ቅዱስ ሚካኤል። ኣብ መጽሓፍ ሄኖክ ምዕራፍ 10 ቁጽሪ 11 ንሱ ድማ እቲ ቀዳማይ መልአኽ መሓርን ካብ ቁጣዓ ዝረሓቐን ቅዱስ ሚካኤል ይብል። ቅዱስ ሚካኤል ሩህሩህ እዩ። ቅዱስ ሚካኤል ካብ ቁጣዓ ኣዝዩ ዝረሓቐ መልአኽ እዩ። ቅዱስ ሚካኤል ንደቂ ሰባት ሓዛን እዩ። ነዚ እዩ ሄኖክ ንሱ ድማ እዚ ቀዳማይ መልአኽ
محارن كاب ميكائيل رديت نقولاتنا يردانا تنبيت زكرياس معراف حادة قصر عصر تغلته شعوقا اتمال آخ اجزيابيهر او اجزيابيهر قويتا سراويت نزن 7 عمد استغوطاتن زيت محرن كساب معاسي خايلو سلدك إسرائيل صليو ازي قدوس ميكائيل حاتيات غيروم ببابيلوناويان تماريخوم اب بابيلون اب زنبرو غزي غفعوم شغروم مراتهم ريو قدوس ميكائيل سلدك إسرائيل نغزيابيهر لمينو قدوس ميكائيل بدك سبا زحزن روح ملائك يسرا እግዚአብሔር او لول እግዚአብሔር نزن 7 عامت استقطع كاين ኢየሩሳሌምን ናይ ይሁዳ ከተማታትን ዘይት ምሕረን ክሳብ ማዓሲ ኻይሉ ስለ ደቅ እስራኤል ለምኑ መላእክት ስለና ይልምንዮም መላእክት ምልማን ጥራሕ አይኮኑን ንሕና እንጽልዮ ጸሎት ናብ ቅድሚ እግዚአብሔር ይዕርጉ እዮም መላእክት ስለና ኩሉ ግዜ ኣብ ሓለዋና ኣብ ዙርያና እዮም ግን ንመን ኣብ ዙርያ እቶም ንእግዚአብሔር ዝፈርሑ ህዝቢ እዮም ዝሰፍሩ ንእግዚአብሔር ተፈሪሕና ንእግዚአብሔር እንድሕርዳ ተገዚእናዮ ንእግዚአብሔር እንድሕርዳ ኣምሊኽናዮ ንዓና ክረድኡ ንዓና ክሕሉ ንዓና ካብ ዝገጥመና ሽግር ኩሉ ከናግፉና ኣብ ዙርያና ናይ እግዚአብሔር መላእክት ኣለዉ ኣብ ቅዳሴ እንታይ ኢና ንብል ተውህቦ ምህረት ለሚካኤል ወብስራት ለገብርኤል ወሃብተ ሰማያት ለማርያም ድንግል ምሕረት ኩሉ እግዚአብሔር ንመን ይህብዎ ንቅዱስ ሚካኤል ይህብዎ ንምንታይ መሓር ስለዝኾነ ካብ ቁጣዓ ርሑቕ ስለዝኾነ ስለስተሸገሩ ዝጽሊ ዝልምን ስለዝኾነ ንጥቋዓት ንኽረድ ኣብ ጎኖም ደው ዝብል ስለዝኾነ ንዝተጸገሙ ዘሰኒ ስለዝኾነ ንዝደኸሙ ዝረድእ ስለዝኾነ ንዝፍተኑ ካብ ፈተንኦም ዘናግፍ ስለዝኾነ ንሞት ዝተኣዘዘሎም ሞቶም ዝድምስስ ስለዝኾነ እግዚአብሔር ምሕረት ዘበለ ኩሉ ንቅዱስ ሚካኤል ሂብዎ ብስራት ከዓ ንገብርኤል ሂብዎ ኣብ ሳርየት ስብኢቲ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልደት ስለዘበሰረ ሃብቲ ሰማያት ከዓ ንደና ንቅድስት ድንግል ማርያም ሃባ ይብል እዚ ኢልና ናይ ቅዱስ ሚካኤል ማንነት ብዙሕ ቡሕ እንድሕር ዳርኢና ስለምንታይ እዚ ክብረ በዓል እዚ ዕለት 12 ሰነ ናይ ቅዱስ ሚካኤል ክኸውን ተመሪጹ ክልተ ሰለስተ ዝኾን ነገር ንርአ ኣብ መጀመርያ 400 ዓመተ ምህረት ኣብ እስክንድርያ አክለወባጥራ ዝተባህለት ንግስት ጓሉ ንበጥሊሞስ ሓንቲ ንግስት ነራ እዛ ንግስት እዚኣ ኣብ ናይ ቅዱስ ሚካኤል ቤተክርስቲያን ሓደ ዝሑል ዝበሃል ጣዖት ቂማ ነራ ኮኾብ ነቶም ሽዑ ዝነበሩ ህዝብ ከዓ ኣብቲ ኮኾብ ንሱ ተምልኾም ነራ ስርዓት ገይሮሞ ነቲ ኮኾብ ንሱ የምልኽዎ ነቲ ኮኾብ ንሱ ይግዝእዎ ግን እቲ ኮኾብ ንሱ ቆይሙሉ ዘሎ ስፍራ ከዓ ኣበዩ ኣብ ምኩራብ እዩ ኣብ ቤተክርስቲያን እዩ ኣብዚ እዋን እዚ እለ እስክንድሮስ ዝበሃል ሊቀ ጳጳስ ኣብ እስክንድርያ ተሸይሙ እለ እስክንድሮስ ነዚ ነገር እዚ ምስራየ ነታ ንግስቲ እስትገብርዮ ዘለኺ ሓጢያት እዩ ኣይግበርን ስለዚ ጣዖት ምምላኽ ኣጸያፍ ነገር ስለዝኾነ ነዚ ጣዖት ነፍርሶ ናይ እግዚአብሔር ቤት ገርናኻ ንእግዚአብሔር ነምልኸሉ ኢልዋ ነገር ግን እቶም ዓላውያን ናይ ነዊሕ ዘመን ልምዲ ስለዝነበሮም ዝገብርዎ ዝነበሩ ንእለ እስክንድሮስ ኣብዮሞ ኣይነፍርሶን ኢና ልምድና ኣይትኽልአና ንምንታይ እዚ ትገብረለኻ ቅድሜኻ ኣብ እስክንድርያ 18 ሊቃነ ጳጳሳት ሓሊፎም እዮም ዋላ ሓደ ይበሉናን ልምድና ክንገብር ኣይከልክን ካብ ልምድና ክትኽልክለና ኣለኻ ኢሎም ኣብዮሞ እለ እስክንድሮስ ግን ዓብ ናይ እግዚአብሔር ሰብ ዝነበረ ኣቦ ስለዝኾነ ገሲጽዎም ሓጢያቶም ብግልጽ ነጊርዎም ይጋገዩ ከም ዘለው ገይጎኦም ነጊርዎም ነታ ንግስቲ እውን ገጻሪኡ ኣይሓፈረን ልዕሊ ናይ ምድሪ ንግስነት ናይ እግዚአብሔር መንግስት ዝፈልጥ ሰብ ስለዝኾነ ነታ ንግስቲ እውን ገሲጽዋ ጣዖት ዘምልኽ ሰብ ንከንቱ የምልኽ ኢልዋ ጣዖት ኣየጽድቕን ንጣዖት ዘምልኹ ከዓ ንሰይጣን እዮም ዘምልኹ ስለዚ
ነዚ ጣዖት እዚ ኣፍሪስና ናይ እግዚአብሔር ቤት ንግበሮ ኢሉ ገሲጹ ምሂሩ ነቲ ጣዖት ኣፍሪስዎ ብድሕሪኡ ነቲ ቤተ ክርስቲያን ሓዲሱ ባሪኹ በዚ ዕለት እዚ ዕለት 12 ሰነ ብቅዱስ ሚካኤል ሰይሙ ምእመናን ዝግልገልሉ ናይ እግዚአብሔር ቤት ገይርዎ ስድራ እግዚአብሔር ስለዚ በዚ ምኽንያት እዚ ሎሚ ዕለት 12 ሰነ ናይ ቅዱስ ሚካኤል ክብረ በዓል ክኸውን እስተመርጸሉ ሓደ ምኽንያት እዩ ካልኣይ እግዚአብሔር ኣብዚ ዕለት እዚ ንቅዱስ ሚካኤል ኣብ ልዕሊ ቅዱሳን መላእክት ሓለቃ ገይሩ ዝሾመሉ ዕለት እዩ እዚ ክቡር መልአክ እዚ ኣብ ቅድመ ኣምላኽ ኮይኑ ስለ ፍጥረት ኩሉ እውን ዝልምን ስለ ዝኾነ ሽመት ካብ እግዚአብሔር እስተቀበለሉ ዕለት ስለ ዝኾነ በዚ እዚ ዕለት እዚ ቅዱስ ሚካኤል ክብረ በዓል ኮይኑ ክኽበረሉ ካብ ዝተመርጸሉ ሓደ እዩ መጽሓፈ ሄኖክ ምዕራፍ 6 ቁጽር 5 ሚካኤል በቲ ንሰብ ዝገብሮ ሰናይ ነገር ኣብ ልዕሊ ህዝቢ ዝተሾመ ሓደ ካብ ቅዱሳን መላእክት ይብል ኣብ ልዕሊ መን ዝተሾመ ናይ መላእክት ሓለቃ እዩ እልፍ አእላፍ መላእክት ኣለዎ ኣብ ትሕቲኡ ግን ብፍሉይ ከዓ ኣብ ልዕሊ መን ተሾይሙ ይብለና ኣሎ ሄኖክ ኣብ ልዕሊ ህዝቢ ዝተሾመ መልአክ እዩ ብምንታይ በቲ ሰናይ ግብሩ በቲ ሰናይ ነገር ኣብ ልዕሊ ህዝቢ ዘለዎ ጽቡቕ ሓሳቡ ንህዝቢ ሓዛኒ ስለ ዝኾነ ብደቂ ሰባት ስለ ዝርህርህ እግዚአብሔር ኣብ ልዕሊ ህዝቢ ሸይሙዎ ይብል ሳልሳይ ሓደ እግዚአብሔር ዝፈርሕ ሰብ ነበረ ይብል እዚ ክቡር ሰብ እዚ ኣብ በብዓመቱ ናይ ቅዱስ ሚካኤል ሰነ 12 ሕዳር 12 ኣብሊጹ ከዓ የኽብር ነይሩ ኣብ ጎረቤት ግን ሓደ እግዚአብሔር ዘይፈርሕ ሰብ ዘይሓፍር ረህራህየ ዘይብሉ ጨካን ሃብታም ሰብኣይ ነይሩ እዚ ሰብ እዚ ኩሉ ግዜ ናይ ቅዱስ ሚካኤል ዝኽሪ ይዝክር ንስተሸገሩ ይረድእ ምጽዋት ይህብ በዚ ሰናይ ግብሪ እዚ ይነብር ንሱን በዓልቲ ቤቱ እቲ ኣብ ጎረቤቱ ዘሎ ጨካን ረህራህየ ዘይብሉ ሃብታም ሰብኣይ ከዓ በቲ እትገባር ጽቡቕ ዝገብሮ ስራሕ ኩሉ የባሳጭዎን ይንዕቆን የቃልሎን ነይሩ ነቲ ጽቡቕ ምግባሩ ነየናይ ንድኻታት ስለ ዝመጽወተ ንጡምያት ስለ ዘብልዐ ንዕርቋት ስለ ዘልበሰ ዝኽሪ ናይ ቅዱስ ሚካኤል ወርሑ ወርሑ ስለ ዘኽበረ ኣብሊጹ ከዓ ሰነ 12 ሕዳር 12 ብምኽባሩ እቲ ርህራህየ ዘይብሉ እግዚአብሔር ዘይፈርሕ ሰብ የላግጸሉ ነይሩ እቲ ገባር ጽቡቕ ሰብኣይ ኣብ ምድሪ ዝተዋህቦ መዓልታት ዘመኑ ተወዲኡ ካብዛ ዓለም እዚኣ ብስጋ ዓሪፉ ናብታ ዘይተሓልፍ ናይ ዘለዓለም ህይወት ዝኸደሉ ግዜ ምስ ቀረበ ንበዓልቲ ቤቱ ከምዚ ኢልዋ ናይ ቅዱስ ሚካኤል ዝኽሪ ምግባር ከይተቋርጺ ንዘኽታማት ርድኢ ንዕሩቋት ኣልብሲ ንጡምያት ኣብልዒ ሰናይ ነገር ካብ ምግባር ከይተቋርጺ ኢሉ ኣዚዝዋ እዚ ኢሉ ከዓ ዓረፈ ይብል እዚ ገባር ጽቡቕ ሰብ እዚ ክዓርፍ እንከሎ ሰበይቱ ግን ነፍሰ ጾር ነበረት ይብል ሰበይቱ ነፍሰ ጾር ነበረት ተሓርሰሉ ግዜ ምስ በጽሐት ከዓ ኣብ ከቢድ ሕማም ኣብ ከቢድ ቃንዛ ኣብ ሽግር ኮይና ንእግዚአብሔር ለሚናቶ ኦ ንእግዚአብሔር መልአኹ ራህራሃለ ኢላ እስከ ኩልኻትኩም ምሳይ በሉ ኦ ንእግዚአብሔር መልአኹ ራህራሃለይ ናይ እግዚአብሔር መላእክት ብንጹህ ልቢ ኮይና እንድሕር ደኣ ለሚናዮም ይርህሩህልናዮም ስድራ እግዚአብሔር ንምንታይ ኣብ ልዕልና ሸይምዎም እዩ ሰብ ሰናይ ዝገብር ሰብ እንድሕር ደኣ ረኺቦም እግዚአብሔር ዝፈርሕ ሰብ እንድሕር ደኣ ረኺቦም ይርህሩህሉ እዮም ይሓዝኑሉ እዮም ይረድእዎ እዮም ካብ ሽግሩ የናግፍዎ እዮም ቅዱስ ሚካኤል እዚ ክገብር እንከሎ ኢና ንዕዘብ እዛ ኣደ እዚኣ ኦ ንእግዚአብሔር መልአኹ
رهرهالي اندحر دا اب قدميخا مغوس رخيبه خوينه لمن اللي الاتو نمن نغزيابير لمن اللي كردانا زلو ነገር ብዙሕ ሰብ ዘይርዶ መላእክቲኩም ተخبሩ መላእክቲኩም ተምልኹ ቅዱሳኒኩም ተምልኹ ዝብሉ ሰባት አለው ኮሚ ይኮነን ልቢልና ጸሎት ነዛ ናይዛ ደዚያ ንስማዓዮ ኦ ንእግዚአብሔር መልአኹ ናይ መን ኢኻ ትብሎላ ክትልምኖ ከላ ናይ እግዚአብሔር መልአኽ ኢኻ ናይ እግዚአብሔር ልኡኽ ኢኻ ናይ እግዚአብሔር አገልጋሊ ኢኻ ፈጣርለካ ጎይታለካ አምላኻለካ ግን ከ ኣብ ቅድሚ እግዚአብሔር በዓል ብዙሕ ጸጋ በዓል ስልጣን በዓል ክብሪ ኣብ ልዕሊ ህዝቢ ብርህራሃይኻ እስተሾምካ ኢኻ ትብሎ ዘላ ኦን እግዚአብሔር መልአኹ ኣብ ቅድሜኻ መጎስ እንድሕር ዳርኺበ ኮይነ እንታይ ይግበረለይ ለምነለይ ንመን ንፈጣሪኡ ቅዱሳን አስተውዕሎም የም ንእግዚአብሔር ዝልምንዎ አስተውዕሎም የም ምስ እግዚአብሔር ዝነብሩ ብምስቱ ዓለም ኩሉ ዘመኖም ምስ እግዚአብሔር ዘሕልፍዎ ረሃረሃለይ ለምነለይ ይላል እዚ ላምጸለየት በሃንደበት ቤታ ብርሃን ተመልአ ደስ ዘብል ወዲ ህፃን ከ ወለደት ቅዱስ ሚካኤል ሃንደበት ካብ ሰማይ ናብቲ ገዛ መጽኢኻ ነቲ ህፃን ከምዝ እንዳበለ ባረኾ ናይዚ ረህራሄ ዘይብሉ ርጉም በዓል ሃብቲ ሰብኣይ ኩሉ እዚ ህፃን እዚ ኮርሶ እግዚአብሔር አዚዙ ናይመን ናይዚ ረህራሄ ዘይብሉ ርጉም ጨካን ሰብኣይ ሃብቲ ኩሉ እዚ ህፃን እዚ ኮርሶ እግዚአብሔር አዚዙ ይሉ من ودئتي جبار صبو سدرا እግዚአብሔር ሰናይ እንድሕር ንገብር ኮይና ጽቡቕ ግብርና ካባና ናብደቅና ይስተርፍ እግዚአብሔር ንፈርሕ እንድሕር ዳ ኮይና ንእግዚአብሔር ብምፍራሕና ንእግዚአብሔር ብምእዛዝና ትሩፋት ብምግባርና ቅድሚ እግዚአብሔር እቲ ሰናይ ግብርና ናብደቅና ይዝሓልፍ እግዚአብሔር ብግብርና ውሉድና ይባረኽዩ እግዚአብሔር ብግብርናውን ተኸጻዓና እዞም ናይዝ ህፃን ዚ ወለድ ግን ሰናይ ነገር ዝገብሩ ስለዝኾኑ ናይ ተረህራሄ ዘይብሉ እግዚአብሔርም ዘይፈርሕ ሰቡን ዘይሐፍር ጨካን ሰብ ሀብቱ ሁሉ እዚ ህፃን ዚ ኮርሶ እግዚአብሔር አዚዙሎ ይሉ ተፈልይዎ እዚ ክብል ከሎ ቅዱስ ሚካኤል ኣብ ቤት ዛ አደዚያ አትዩ እቲ ጎረቤት እቲ ረህራሄ ዘይብሉ ጨካን ሰብ ጎይታ እዛኑ ስለዝኸፈተሉ ነዚ ሰምዖ ነይሩ ይብል ነዚ ናይ እግዚአብሔር ነቲ ህፃን ዝተባረኸሉ ነገር ይሰምዖ ነይሩ ብድሕር እዚ ረህራሄ ዘይብሉ ጨካን ሰብ ነዚ ህፃን እዚ ክቆትለሉ ዝኽእል መንገዲ ኩሉ ክደሊ ከስተኻኽል ጀሚሩ ከጥፎ ስለዘለዎ ሃብተይ ኮርስ ኢሉ ተነጊርዎ ስለዘሎ ሰሚዑ ስለዘሎ ብድሕር ነታ አደ ሽግራ ርዩ በቲ ዘለዋ ድኻም በቲ ዘለዋ ሽግር አትዩ ንስኺ ድኻ ይኺ ገንዘብ ይብልክን ነዚ ቆልዓ ዝኸተዕብዮ ኣይትኽእልን ይኺ ስለዚ ሃብኒ ኣነ ኸዕብዮ ሓደ ካብ አገልገልተይ ክገብሮ ኣምሳዩ ከዓ ንዓኺ 20 ወርቂ ዲናር ክህበከ ኢልዋ እታ ኣደ ከዓ ንውላዳ ጽቡቕ ከዓብየላ ስለትደሊ ሕራይ ኢላ ደስ እንዳበላ ነቱ ወዳ ሂባቶ እቲ ዝበላ ገንዘብ ከዓ ተቀቢላ እቲ ረህራሄ ዘይብሉ ጨካን ሃብታም ሰብኣይ ግን እንታይ ገይሩ ልክዕ ብቁመት ናይቲ ህፃን ሳንዱቕ ሰሪሑ ነቲ ህፃን ከዓ ኣብቲ ሳንዱቕ እትዩ ዓጽይዎ ዓጽዩ ከዓ ናብ ባሕሪ እትይዎ ኣብ ባሕሪ ምስ ደርበዮ እታ ሳንዱቕ ነቲ ህፃን ዝሓዘት 20 መዓልቲ ኣብ ባሕሪ ተንሳፊፋ ድሕሪ 20 መዓልቲ ኣብ ሓደ ሃገር ኣብ ሓደ ወደብ በፂሓ ኣብቲ ከባቢ ሓደ ኣባጊዕ ዝጓስ ሰብ ነይሩ ነታ ሳንዱቕ ከዓ ኣብ ወሰን እቲ ባሕሪ ርእዋ ከይዱ ኣምፂዋ ነገር ግን ምስ ኣምፃ ብመፍትሕ ዝተዓጽወት እያ ክኸፍታ ኣይከኣለን
حزواجن نزا صندوق زي خمي غير خفت عيلو بحسب انداس سلاسل خلقا እግዚአብሔር ኣብ ልቡ ሓደ ሓሳብ ኣቀቢልዎ ኪድናፕ በحሪ ናብቶም ዓሳ ዝገፉ ዘለው ኢሉ ነቲ ናይ እግዚአብሔር ሓሳብ ተቀቢሉ ናብቶም ዓሳ ዝገፉ ዘለው ኸይዱ ንሓደ ካብቶም ገፈፍታ ዓሳ ኸ መረብካ ብስመይ ሓንሳብ ናብ ባሕር ስደዶ ዋጋኻ ክበካ ኢሉ ሓራይሉ እቲ ገፋፋ ዓሳ ኸ መረቡ ብስም ትጓሳ ኣባጊዕ ሰይድዎ ኣብቲ መረብካ ሓደ ገዚፍ ዓሳ ተታሒዙ ጎቲቶም ቃውጽሞ እቲ ሰብኣይ ደስ እንዳበሎ ነታ ዓሳ ሒዝዎ ኸይዱ ምሸት ኣብ ገዝኡ ምስኣተወ ድራር ክኾኖ ነታ ዓሳ ጠቢሑ ክጠብሶ እንዳተዳለወ ከሎ ኣብ ከብዲ እቲ ዓሳ ሓደ መፍትሕ ተረኺቡ እቲ ሰብኣይ ነታ ሳንዱቕ ብምንታይ ክኸፍታ እንዳበለ ይጭነቐሉ ኣብ ዝነበረ እዋን ነታ መፍትሕ ምስ ረኣያ ኸኣ እዛ መፍትሕ እዚኣ ምናልባት ነዛ ሳንዱቕ ትኸፍታ ትኸውን ኢሉ ሓሲቡ ፈቲንዋ ኸኣ ተኸፊታ ታ ሳንዱቕ ምስ ተኸፍተት ሓደ ደስ ዝብል ህፃን ኣብ ውሽጢ እቲ ሳንዱቕ ተረኺቡ እቲ ጓሳ ኣባጊዕ ውላድ ኣይነበሮን ምስ ረኣዮ ኸኣ ብጣዕሚ ተሓጎሰ ብዙሕ ከዓ ንእግዚአብሔር ኣመስገነ ካብ ባሕሪ ረኺበዮ እሞ ስሙ ባሂራን ይኹን ኢሉ ባሂራን ኢልዎ ድሕሪ ክንደይ መዓልቲ ኣብ ባሕሪ ተደርቢዩ 10 መዓልቲ ባሕራን ኣብ ቤት ዝጓሳ ኣባጊዕ እዚ ከም ወዱ ኮይኑ እንዳገልገሎ ዓብዩ ድሕሪ 10 ዓመት እቲ ርህራሄ ዘይብሉ ጨካን ሰብኣይ ካብ ዓዱ ብስራሕ ተሰዲዱ ኣብ ቤት እቲ ጓሳ ኣባጊዕ ባሕራን ዝዓበየሉ ቤት ክምለስ ከሎ ንዓዱ ስለ ዝመሰዮ ኣብኡ ክሓድር ደልዩ መሬት መስዩ مساحاتكم كحضر لي أحضر النيل وانتوا سابق هابتام كل جزء بمتى يززارب بجنزب أحضرني بيت عملاق يطرح يكون الجنيلوا أحضرني أنا خا أكن زحضر كاني 10 ورق دينار كهبكايلو هابتام እግዚአብሔር ዘይፈልጥ እንተኮይኑ በገንዘብ ዘስተንፍስ ይዝመስሎ በገንዘብ ህይወቱ ዘቀጽል ይዝመስሎ በገንዘብ ጥራዩ ዝዛረብ ቋንቁ ገንዘብ ጥራዩ ሃብታም እግዚአብሔር ዝፈርሕ እንድሕር ዳ ኮይኑ ኻ በገንዘቡ ካብ ሁሉ ሰብ ዝበዝሕ ጽድቂ ይእክብ እቲ ጓሳ ኣባጊዕ ግን እግዚአብሔር ዝፈልጥ ትሑት ሰብ ስለ ዝነበረ ሕራይ ንዓኡ ተይሉ መስኡ ሕዲርዎ ምሸት ኣብ ገዛ ኮፊሎም ድራር ክበልዑ ከለዉ እቲ ጓሳ ኣባጊዕ ንባህራን ይጽውዖ ባህራን ንዓዝም ጻለይ ባህራን እዝውሰደለይ ባህራን ዝግበረለይ እንዳበለ ይዝዞ ባህራን ከዓ ይለኣኽ ይመላለስ ሕራይ እሺ ኣቦይ እንዳበለ እቲ ርህራሄ ዘይብሉ ጨካን ሰብኣይ ነዚ ስም እንታይ ይሉ ገሪምዎ ስለምንታይ ዝቆልዓ ወድኻ ኢልዎ መጀመርያ ስለምንታይ ከባህራን ኢልካ ሰይምካዮ ኢልዎ እቲ ጓሳ ኣባጊዕ ከዓ ዝቆልዓዚ ባህራን ኢለ ሰይምክዎ ቅድሚ 10 ዓመት ኣብ ባሕሪ ብሳንዱቕ ተዓሽጉ ተደርቢዩ ስለ ዝረኸብክዎ ካብ ባሕሪ ረኺበየ እሞ ባህራን ኢለዮ ኢሉ ነጊርዎ እቲ ርህራሄ ዘይብሉ ጨካን ሰብኣይ ናይ 10 ዓመት ቅድሚ 10 ዓመት ዝገበሮ ሓጢያቱ ኣብ ገጹ ተሳኢልዎ መጽይዎ ለካ ክጠፍእ ክመውት ኢለ ሰደድክዎ ብህይወት ኣሎ ኣይሞተን ስለዚ ሕጅውን ወራስናተይ ክኸውን ዝኽእል ንሱ ስለ ዝኾነ ከጥፎለኒ ኢሉ ኣብ ቤት እቲ ምስኪን ሰብ ኮይኑ ዳግም ንባህራን ከጥፋሉ ዝኽእል መንገዲ ኣብ ምሕሳብ ኣትዩ ነቲ ጓሳ ኣባጊዕ ከዓ ከምዚ ኢልዎ ዓደይ ርሑቕ እዩ ኣብ ዓደይ ከዓ ዝኾነ ነገር ረሲዐ ስለዚ ንወድኻ ሃበኒ ክልኡ ኮነ ዓደይ ኣብ ክንዲዩ ንዓኻ ዋጋ ክበካ ኣገዳሲ ነገር ስለ ዘለኒ ኢሉ ለሚንዎ እቲ ሩህሩህ ሰብ ጓሳ ኣባጊዕ ከዓ ሕራይሉ ንባህራን ሂብዎ ባህራን ከዓ ሓንቲ ደብዳቤ ሒዙ ናብ ቤት እቲ ጨካን ሰብኣይ ጉዕዞ ጀሚሩ ኣብ መንገዲ ክኸይድ ከሎ ቅዱስ ሚካኤል ኣብ ነጭ ፈረስ ተወጢሑ ነቲ መንእሰይ ተጓኒፍዎ
ቅዱስ ሚካኤል አንታ ጎበዝ ሒስካዮ ዘለኻ ነገር እንታዩ አብኢድካ ዘሎ ነገር ይልዎ ቅዱስ ባህራን ከዓ እንዳፈረሐ አብኢደይ ዘሎ ደብዳቤ ሰብሊ ይኽኒ ናብ ከምዚ ዝመሰለ ዓዲ ኸይድ ኣለኹ ኢሉ እስከ ሃባበል ክርእዮ ኢልዎ ትርኢቱ ናይቲ መልአኽ ዘፍርሕ ስለ ዝነበረ ባህራን እንዳፈረሐ እታ ደብዳቤ ሂብዎ ቅዱስ ሚካኤል ብኢዱ ነታ ደብዳቤ ዳህሰሳ ኡፍ ከአበላ እታ ደብዳቤ እቲ ጨካን ሰብኣይ ዝጽሓፋ መጀመርያ ከምዚያ ትብል ነራ እዛ ደብዳቤ ኣብ እትኸፍተሉ ግዜ ነቲ እዛ ደብዳቤ ሒዙ ዝመጸ ሰብ ቅተሎ ቀቲልካ ከዓ ኣብ ጉድጓድ ደርብዮ ማንም ሰብ ከዓ ኣይፍለጥ ኢሉ ንመን ይኾም ዝብሎ ዘሎ ንሓደ እሙን አገልጋል እዩ እዛ ደብዳቤ እዚኣ ሒዙን ዝመጸካ ዘሎ ሰብ ከፊትካ ምሰንበብካ ነዛ ደብዳቤ እዚኣ ሒዙን ዝመጽ ዘሎ ሰብ ቅተሎ ኣብ ጉድጓድ ደርብዮ ሰብ ከዓ ኣይፍለጥ ኢሉ ቅዱስ ሚካኤል ነዚ ደብዳቤ እዚ ብኢዱ ዳህሲስዎ ኡፍ ኢሉሉ ኪድ በል ኢልዎ እቲ ደብዳቤ ኣብቲ ደብዳቤ ዝነበረ ትሕዝቶ ተለዊጡ ሕጂ እቲ ባህራን ዝፈልጦ ነገር የብሉን ቅዱስ ሚካኤል ኡፍ ምስ በለሉ እዚ ደብዳቤ ናብዚ ተቀይሩ ነዛ ደብዳቤ እዚኣ ሒዙ ዝመጽ ዘሎ ባህራን ዝበሃል ሰብ ነዛ ደብዳቤ እዚኣ ኣብ ተንበሉ ግዜ ንጓለይ እከሊት ኣመርዕዎ ኣብ ውሽጥን ኣብ ደገን ዘሎ ንብረተይ ኩሉ ኣገልገልተይ ኣውሪሰየለኹ ዝብል ተቀይሩ መላእክት ስድራ እግዚአብሔር ሞት ናብ ህይወት ዝغيሩ እዮም ሓዘን ናብ ሓጎስ ዝغيሩ እዮም እግዚአብሔር ዓብ ስልጣን ይህብዎም እግዚአብሔር ዓብ ጸጋ ይህብዎም ይራዱ እዮም ባህራን ናይ ሞቱ ደብዳቤ ሒዙ ዝኸይድ ነይሩ ናይ እግዚአብሔር መልአክ ቅዱስ ሚካኤል ግን ነቲ ደብዳቤ ናይ ህይወት ናይ ሓጎስ ናይ ደስታ ገይሩ ይህብዎ ባህራን ኣብ ቤት እቲ ሃብታም ሰብኣይ ምስ በጽሐ ከዓ እቲ ደብዳቤ ከፊቶም ምስ አንበብዎ ንጓሉ ኣመርዕዮሞ ድሕሪ እቲ መርዓ ን40 መዓልቲ ሓጎስ ኮይኑ ብትገዛ ንብረቱ ኣገልገልቱ ኩሉ ወሪሱ ወይ ባህራን እቲ ጨካን ሰብ ድሕሪ 40 መዓልቲ ናብ ዓዱ ተመሊሱ ካኣቱ ከሎ ብዓዱ ኣብ ቤቱ ዘሎ ሓጎስን ዕልልታን ደስታን ርዩ ገሪምዎ እንታይ እዚ ነገር እዚ ኢሉ እዚ ነገር ዝሞ በትንስኻ ዝለኣኽካዮ መሰረት እቲ ሰደድካልና ባህራን ዝበሃል ሰብ ከምዚ ነገርካና ንጓልካ ኣመርዒናዮ ሃብትኻ ኣውሪስናዮ ኣገልገልትኻ ኩሉ ኣብ ትሕቲኡ ኣግዚእናዮም ኢሎም ክፉእ ኣጣፋፍኡ ክፉእ እዩ ርጉም በመርገም ይስተፍእ በደለኛ እግዚአብሔር ይዝቆጾ ግፍዐኛ እግዚአብሔር ይዋጉ ዝህቦ እዚ ምስ ሰምዐ ብድንገት ወዲቁ ሞተ ባህራን ከዓ ሙሉእ ሃብቲ ናይዚ ሰብዚ ወሪሱ ዕድሚኡ ዘመን ንእግዚአብሔር እንዳፈርሐ ናይ ወለዱ ግብሪ እንዳገበረ ንድኻታት እንዳመጽወተ ንጡምያት እንዳብልዐ ንዕሩቋት እንዳልበሰ ወርሒ ናይ ቅዱስ ሚካኤል ዝክር እንዳዘከረ ብሰላም ምንባር ጀሚሩ በዚ ነገር እዚ ሎሚ ቅዱስ ሚካኤል ክብረ በዓሉ ክኽበረሉ ካብ ዝተመርጸሉ ዕለት ሓደ እዩ ካልእ ኣብዚ ዕለት እዚ ቅድስት አፎምያ እትበሃል ኣደ ዝዓረፈትሉ ዕለት እዩ ቅድስት አፎምያ ታሪኹ ነዊሑ ብዙሕ ግዜ ብቅድስና ዝነበረት ኣብ ዓመት 3 ዓበይቲ በዓላት ትገብር ዝነበረት ልደት ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብኡ ጀሚራ ሰብኣያ ምስ ሞታ ብቅድስና ትነብር ዝነበረት ዲያብሎስ ነቲ ቅድስና ንሱ ገዲፋ ካልእ ሰብኣይ ከተእቱ ክትምርዖ ደጋጊሙ ከስሕታ ዝፈተነ ሓደ ግዜ መነኩሴ ሰበይቲ ኣደ እንዳመሰለ ሓደ ግዜ ናይ ብርሃን መልአኽ መሲሉ ርእሱ እንዳቀየረ ከታለላ ዝፈተነ ኣብ መወዳእታ ከዓ ብናይ ቅዱስ ሚካኤል ረድኤት ነቲ ዲያብሎስ ቅዱስ ሚካኤል ዘርሓቀላት ቅዱሳን ናይ እስክንድርያ ኣበው ሊቃነ ጳጳሳት እውን ቅዱስ ዮስጦስን ቅዱስ ቄርሎስን ዝበሃሉ ናይ ቤተ ክርስቲያን ሊቃነ ጳጳሳት ናይ እስክንድርያ ዓበይቲ ቦታ ዝነበሩውን በዚ ዕለት እዚ ዝዓረፉሉ እዩ በዚ ዕለት እዚ ዕረፍቶም ዝሕሰበሉ እዩ በዚ ምኽንያታት እዚ ሎሚ ሰነ ዕለት 12 ናይ ቅዱስ ሚካኤል ክብረ በዓል ክኸውን
ተመሪጹ ይታየን መልአክ እግዚአብሔር አውደሙ ለእለ ይፈርህዎ ወያድህነሙ ናይ እግዚአብሔር መልአክ ኣብ ዙርያ እቶም ንእግዚአብሔር ዝፈርሑ ሰባት ይሰፍር ካብ ድንገት ከዓ የናግፎም ናይ እግዚአብሔር መልአክ ሓለውኦምን ረድኤቶምን አይፈለየና ወስብሐት ለእግዚአብሔር